لوم سنبت 19 حدار 2014 ويدما 28 حدار 2021 يو صرف سايب مللاي مسخم كامسي أبناي لومي سنبت مدبنا كابت مال زقاصله قال مطيق نغداي عبيت كوبانياتات مراخبتات زطمتيو كلونا اتخال مدبنا خا مسراتن أكايد سرحن أحتام تكال أفريكا وورلد بريس ريد سي بريس أتو كاسهن شكول استقبر على اليوم نفتي كابت مال زقاصله مستمنيت قبرو زتخايد قال مللس حذف لماي مدبنا خنسجر دكتور تمنيت قبرو مرقتي كمبيوتر ساينس كاب ستانفورد يونيفرسيتي خوينا أبعودة أرتفيشالاوي ويدما مسروح بالحي كاب زلوا أزين وحدات دق أنستيو دما خاص ألمت تتقاسيا كاب إرتراويان صدرا بإثيوبيا توليدا زعبيت تمنيت أبتحساس كل التشحن عسران كاب كوبانيا جوجل هندبت دحر مسقواقا أغالبو بزحت معكنا زينا عالم سحيو نيرو اتفص أمانة شعات أبالات سنة أمريكاون نو كوبانيا جوجل دبداب صحيفهم قدايا مبره كجبرلو حاتيتم نيروم دحر مبرار دكتور تمنيت كل التشحن شوعات 100 سرحتنياتات تتكالن لعلي 4300 فلوطات تمرامرتي أبالات برقيساويان محبراتن ناي تقاومو دبداب صحيفهم نيروم إذا مدب كابتو تمال زقوارت وقصليو أبراهام تسفالوليو السنادي وزلو نابو خبلكم اجي السخي ابناي جوجل ابناي سنبر تيم نيركي عبيت كامبان ابلون سرح كلام هجي اذن عبيت كامبانات نتوم نماينورتي زغون نشتي قونقا زلوم عليه استفال حزبي نعم اكو مليت قبرو زانا توسخ مزمعت له ولاس زانا سات مخسوايم زغدو مخسواهم تراهم زغدو ساتهم they don't care ما بزعباتهم بزعبا ገንዘቦም تراهم زحاسو زياتهم ስለዚህ ሕግ እንተዘይሎ ወይ ብዙ حساب ኣብ ጋዜጣ ወይ ገለ PR ችግር እንተዘይ ተራአየ ብዛዕባ ገንዘቦም ጥራም ዝሓስብ ሕጂና ኣብነት ኣብ ብዛዕባቲ ቋንቋ ገለ ክንሪኦ ከለና ሕጂ ኣብ ዝሓለፈ ዓመት ቅን ምብራሪ ማለት እዩ እንታይ ለነገርየምና ጉግል እዚ እቲ hate speech detection ማለት ናይ ጽልኢ ዘረባ detection ወይ ካልእ ነገራትኒ بكالة بستفلا ቋንቋታት ብዙሕ ከምዚ ዓይነት ሪሰርች ከምዚ ዓይነት ምርምር ክነብር ኣለዎ ስኻትኩም ኣብ እንግሊዝኛ ኣብ ገለ መለት ጥራይኹም ትሰርሑ ከምዚ ዓይነት ብዙሕ ችግር እንዳመፀ ስለዝኾነ ይሪኦ ነይረ ኣብቲ ናይ ማሕበራዊ ሚድያ እንታይ ከም ዝዝረብ ዘሎ ብዛዕባ ኢትዮጵያ ብዛዕባ ኤርትራ ኣብቲ ኤርትራን ኢትዮጵያን እንዳበሉ እንታይ ከም ዝጽሕፉ ዝነበሩ ብጣዕሚ ማለት ፈሪሓ ነይረ ሽዑ ኸማነ ማለት እዩ ቅድሚት ውግእ ምጅማሩ ሕጂ نو بزح سراحنا نقبر نحنا قال ما يلهم واحجنا ابنت اب افريقيا طراي كندي قوانقاتات كم زلون تاريخهم ناتي انا توليد زعبه كله عندي انا ززاربو قوانقا همان مجمريا استزاربكو قوانقا منم تكنولوجي بزعوي يابلكم من الى تزاريبات مش كنساتهم تام زحاسب زلو اذا نغار وي اب غازيت انت زي واتيو حما ساتهم زغبرو وي حقي كمز انت زي فريحهم ወይ ገለ ነገር እንተዘይፈርሕም ስኢሎም ንሳቶም እቲ ገንዘቦም ዝትንክፍ ነገር ስኒ ኣይገብሩን እዮም ማለት እዩ እሞ ኖ እወ ብዛዕባ እቲኦም ማይኖሪቲስ ገለባ ምሳን ኣይሽግሮም እዩ ንሳቶም ኣብ ቀረባ ግዜ ሕጂ ኣብ ሚያንማርን ኣብ ኢትዮጵያን ብሕልፊ ፌስቡክ ብቻምና ይፅልእ ዝርባስ ኣብ ተራኸም ተፃወተ ጽሑፋን ቢበነረ ተኻልካ ዝረኣኒ እንድሕሪ ኣድቨርታይዝመንት ዘይህቡ ቶም ህዝቢ ክሳዕ ክንዱ ኣqalቦ ዝሮም መስለኒ እሞ I don't know how many years in. ናይ ፌስቡክ ሕጂና ኣብነት እንተሪኢኻዮ መብዛሕትኡ ገንዘቦም ካብ ኣሜሪካ ይኮነን ዝመጽእ ካብ ኣሜሪካ ወጻኢ እዩ ዝመጽእ ምክንያቱም መብዛሕትኡ ሰባት ዝጥቀሙሉ ኣብ ኣሜሪካ ይኮኑን ካብ 80% ወይ ገለ ዝበለጸ ዘለዎ ሰባት ናይ ፌስቡክ ዝጥቀሙሉ ካብ ኣሜሪካ ወጻኢ እዩ ግን እቲ ናይ ኢንተግሪቲ ወይ ገለ ገንዘብ ዘውጽሉ ክትሪኦ ከለኻ መብዛሕትኡ ናብ ኣሜሪካ ጥራይ እዩ ንምንታይ ገንዘቦም ካብ ኣሜሪካ ጥራይ ስለዝመጽእ ኣይኮነን ምክንያቱም መብዛሕትኡ ገንዘቦም ካብ ወጻኢ ኣሜሪካ ዝመጽእ እቲ ዝፈርሕዎ ሕጊ ናይ ኣሜሪካ ሕጊ ስለዝኾነ እቲ ዝፈርሕዎ ዜና እቲ ዝፈርሕዎ ፐብሊሲቲ ናይ ኣሜሪካ ስለዝመጽእ ንዑ እሞስ መኪና ገለን ተሪኢኻ በቃ ኣብ ዝኾነ ዓዲ ብዙሕ መኻይና ይሸይጥን ኢና ስለዚ ኣብኡ እንተነርካ መኪና እንተገዚእኻ ባዕሉ ኣብ ዝኾነ ገደል ካእትወካ ክእል እዩ ገለ ክብሉኻ ኣይክእሉን እዮም
ኣይፍቀር ከምኡ ዓይነት attitude mentality የብሎም ንሳቶም ገንዘብ ካባይ ተረኺብካ እስኻ ከም እቲ ናትካ ፕሮዳክት ከምቲኦም ናይቶም ካልኦት ሰባት ክኾን ኣለዎ ንዓይ ሓደጋ ኣብ ሓደጋ ዘእትወኒ ዘውዕለኒ ንዓቶም ንቶም ካልኦት ሰባት ግን ደሓን ዝኾነ ፕሮዳክት ክኾን የብሉን እሞ ግን ስለዝኽእሉ ማንም ሰብ ስለዘይገድዶም ሕጂ ሕጊ ስለዘይለ ገንዘብ አውጽኡ ዝብሎም ሰብ ስለዘይለ ከም ድላይ የሚገብሩለው ግን እቲ ኣብቲ ዝኾነ ዓዲ ዝወሓደ ገንዘብ ንረክብ ኣለና ስለዚ ኣብኡ ከም ድላይና ኣብ ሓደጋ ዘውዕል ፕሮዳክት ክንሰርሕ ኢና ክትብል ኣይትክእልን ኢኻ ኣይመስለንን ኣነ ሕጂ ካብኡን ናብ ኤውሮጳ በዓል ጀርመን ከምዚ ናይ ኣሜሪካ ዓይነት ናፃ ሳውን የብሉውን ኣዝዩ ብዙሕ ምቁፅፃር በዓል ፌስቡክ ኣፕል ገለ ማለት ኣብ ጀርመን ቀንዲ ሕጂ ምሳሌ ግባ እዘን ዓበይቲ ካምፓኒታት ከም በዓል ኣፕል ጉግል ፌስቡክ መን ይቆፃፀር ንሕሪ ኣብ ኣሜሪካ ምስ ናይ ሎቢ ሎ ብዙሕ ካልእ ፋክተርት ኣሎ መን እቲ ደው ከብለን ዝኽእል መን እዩ ኢልካ ትሓስብ ችግር እኮ ምክንያቱም ክትሪኦ ከለኻ ብዙሕ ገንዘብን ግዜን ስለዘለዎም እሳቶም ናቶም ንዕኦም እንታይ ፅቡቅ ከም ዝኾነ ናቶም ኢንትረስት እንዳ ኣብ ዝተፈላለየ ቦታ እንዳኸደ ዝዛረብ ሰብ ክቆፅሩ ክእሉ ሙሉእ መዓልቲ ኣብ ኮንግረስ ምስቲኦም ባለስልጣናት ገለ ኮፍ ኢሎም ክዕልሉ ክእሉ ብዛዕባ ናቶም ኢንትረስት ማለት እዩ እሞ ንሕና ከዓኒ ካብኡ ክንገብር ግዜ ይብልናን ካልእ ስራሕ ኣለና እቲ እንታይ ከም ዝገብሩ ዘለዉ ኣይንፈልጥን ኢና እቲ ኢንፎርሜሽን ብዙሕ የብልናን ገለመለ እሞ ከም ዝመስለኒ ኣነ ሕጂ ብዙሕ ሰባት ቁሩ እንዳተረድኦም ስለዝኸይድ ዘሎ እቲኦም ናይ ሕጋዊ መንግስቲ ሌጅስሌቲቭ ፓርቲስ ሕጃብ ኣሜሪካ ኣብ ኣውሮፓ ገለመለ ብዛዕባ እንታይ ዓይነት ሕግታት ከምፅኡ ከም ዘለዎም ይሓስቡ ኣለዉ እቲኦም ጋዜጠኛታት ከዓኒ ኣነ ከም ዝመስለኒ ብዙሕ ነገር ክገብሩ ክእሎም ምክንያቱም እቲኦም ጋዜጠኛታት ኢንቨስቲጌት ገይሮም ኣብ ዜና እንተውፅኦሞ ሽዑ ብዙሕ ሰባት ብዛዕባኡ ክርድኦም ምጅምር ማለት እዩ እሞ ኣነ ከም ዝመስለኒ እቲኦም ግለሰባት ነቲኦም መንግስቲ ክስታይ ክገብሩ ዝኽእሉ ሰባት ከይዶም ከምዚ ዓይነት ሕጊ የድልየናዮ ክብሉ ኣለዎም መንግስቲ ከዓኒ ሕጊ ከምፅእ ኣለዎ እቲኦም ኣብቲ ኩባንያታት ዝሰርሑ ሰባት ከዓኒ ነቲኦም ኩባንያታት ኣብ ሓደጋ ዘውዕል ዓይነት ፕሮዳክት ክሰርሑ የብልኩምን ክብሉ ኣለዎም ከምኡ ንምባል ከዓኒ ከም ልክዕ ከምኡ ክብሉ ከለዉ ክባረሩ የብሎምን ከምቲ ኣነ ዝተገብርዎ ማለት እዩ ንከምኡ ጠጠው ንምባል እንታይ ክንገብር ኣለና ሕግታት ክነብር ኣለዎ ማለት ከምኡ እንተገይሮም እቲ ቅፅዓት ብዙሕ ክኸውን ኣለዎ ኣለበለዚያ ከም ድላዮም ክቕፅልዮም ማለት እዩ እቲ ናቶም ኢንትረስት ንዓይነት ከማይ ዓይነት ሰብ ምብራን እንተኮይኑ ከምኡ ክገብሮም ዝቕፅሉ ማለት እዩ ከይተገደዱ ስኒ ንሰብ ፅቡቅ ዝኾነ ነገር ናቶም ገንዘብ ግን ዘውሕደሉ ነገር ኣይገብሩን እዮም በዚ ንኸዶ ዘለና ቴክኖሎጂስ ኣዝዩ የሰክፈን የፍርሓና ድዩ ወይስ ንክሕግዘና ዝኸይድ ዘሎ ኣነ ናትና ውሳኔ እሱ ምሽ ንሕና እንተደሊና ንሕና ኣብ ናትና ዝሕግዘና ቴክኖሎጂ ክንሰርሕ ንኽእልና ምክንያቱም ሰባት እዮም ንቴክኖሎጂ ዝሰርሑ ሰባት እዮም ንቴክኖሎጂ ዝቆፃፀሩ ንዑ ክንርስዑ የብልና ቴክኖሎጂ ናይ ባዕሉ ነገር ንበይኑ ኣብ ዝኾነ ቦታ ዝኸውን ነገር ኣይኮነን ሰባት ሰሪሖም ሰባት ዝጥቀሙሉ ሰባት ዝቆፃፀርዎ ነገር እዩ እሞ ንሕና ክርድኣና ክንመሃር ኣሎና እቲ ናይ ቴክኖሎጂ ንሪኦ ዘለና ቴክኖሎጂ እንታይ ዓይነት ሰዓብን ከምፅእ ከም ዝኽእል ስኒ ብዙሕ ሰባት ክመሃሩሎም ክርድኦም ኣለዎ ከምኡ እንተጌርና ከዓኒ ኩላትና ብዙሕ ሰባት ነቲ ንዓና ዝሕግዘና ዓይነት ቴክኖሎጂ ክነምፅእ ንኽእል ኢና ክንሰርሕ ንኽእል ኢና ማለት ኢትስ ኖት ኢነቪታብል ማለት ከምዚ እቲ ሕጂ ንኣብነት ኣብ ኣሜሪካ ሌድ ወይ ኣስቤስቶስ ሕማቅ ከም ዝኾነ ምስ ፈለጡ ብዙሕ ሰባት ኣብ ሕጊ ከይዶም ነዚ ነገር ኣብ ኩሉ ቦታ ኣብ ኩሉ ገዛ ኣብቲ ንበልዑ ነገር ኣብቲ ንሰትዮ ኣብቲ ንነብረሉ ቦታ ኣብ ኩሉ ክነብር የብሉን እዚ ችግር ስለዘምፅእ ኢሎም ብሕጊ ተከልኪሉ ምሽ ቴክኖሎጂ ከምኡ ክንገብር ኣለና እቲ ሕማቅ ቴክኖሎጂ እንታይ ከም ዝኾነ ምስ ፈለጥና ብሕጊ ክግልከል ኣለዎ ድሕሪኡ ከዓኒ ንሕና ንዓና ዝጠቕመና ቴክኖሎጂ እንታይ ከም ዝኾነ ሓሲብና ንሕና ከምኡ ዓይነት ቴክኖሎጂ ክንሰርሕ ኣለና ኣነ ሓደ ግዜ እንታይ መስለካ ሕጂ ተምሃሩ ኣብ ኣፍሪካ ዘለዉ ገለ ከዛርቦም ከለኹ እቲ ኣርቲፊሻል ኢንተሊጀንስ ወይ
ዝኾነ ካለ ዓይነት ቴክኖሎጂ ክመሃሩ ከለው ንማስተርሶም ገለ ቲሲስ ክሰርሑ እንተደልዮም ዝኾነ ዓይነት ምርመራ ክገብሩ ፅንዓት ክገብሩ እንተደልዮም እቲ ዝሓስብዎ ቴክኖሎጂ ሓደ ግዜ ኣብ ኣሜሪካ ወይ ኣብ ገለ ቦታ ዝተሰርሐ ሕማቅ ዝኾነ ንሕና ከማን ኦልሬዲ ስለዝተሰርሐ ክክልከል ዘለዎ እዩ ኣለዎ ኢና ንሓስቦ ነገር እሞ በዓላቶም ነቲ ናዕና ሰብ እንታይ ክጠቅም ዝኽእል ኢሎም ክሓስቡ ኣለዎም ከምኡ እንተገይና ኸነ ኩላትና ንዓና ዝጠቅም ቴክኖሎጂ ክንሰርሕ ንኽእል ኢና ግን በቲ ሕጂ ንኸደሉ ዘለና መንገዲ እንተሪኢኻዮ እቲኦም ቴክኖሎጂ ኩባንያታት ከም ድላዮም ብዙሕ ሳዕብያን ብዙሕ ሓደጋ ዘምፅእ ቴክኖሎጂ እንዳሰርሑ ብዘይ ሕጊ ብዘይ ምንም ዝክልክለውን ከምኡ ዓይነት ነገር ክገብሩ ነገር እንተዘይሎ ስኒ እዋ ኣብ ዘፍርሕ ቦታ ኢና ንኸይድ ዘለና ኣብ ዘፍርሕ ሓደጋ ከዓኒ ክንውዕል ንኽእል ኢና ሕጂ እስኺ ካብ ጉግል ድሕሪ ምውፃእኺ ነዚ ትብሎ ዘለኺ ኣብ ምቅላል ዝሰርሕ ነገራት ትገብር ኣለኽ ዶ ወይ ከዓ ሕጂስ እንታይ ትሰርሕ ኣለኻ ድሕሪ ጉግል ድሕሪ ኣብ ጉግል ካብ ጉግል ምስ ወፃእኩ ኣነ ናይ ባዕለይ ናይ ሪሰርች ናይ ፅንዓት ኢንስቲትዩት እዩ ዝሰርሕ ዘለኹ እሞ በቃ ከምቲ ኣነ ዝደልዮ ኣነ ኣድላዩ ኢለ ዝኣምኖ ነገራት ከፅንዐ ዝደሊ ነቲኦም ከዓኒ ነቲኦም ከም ዝበልናዮም ኣብዝታት ኣብዚ ኩባንያታት ብዙሕ ፅቡቅ ዓይነት ሂወት ክነብሮም ዘይክእል ሰባት ክቆፅር እየ ዝደሊ ኣብ ናተይ ኢንስቲትዩት ማለት እዩ እሞ ከምኡ እዩ ዝሰርሕ ዘለኹ ሕጂ ንኣብነት ከምቲ ዝበልኩኻ ነቲ ንዓና ዝጠቕመና ቴክኖሎጂ እንታይ ዓይነት እዩ ኣርቲፊሻል ኢንተሊጀንስ ማለት ንዓና ክጠቕመና ዝኽእል እንታይ ዓይነት ኣፕሊኬሽንስ ኣለዎ ወይ ከዓኒ እቲ ሳዕቤናት ከዓኒ እንታይ እዩ ኢለ ከምኡ ዓይነት ሪሰርች ከይተባረርኩ ወይ ከዓኒ ምስ ካልእ ሰብ ከይተባኣትኩ ክሰርሐሉ ዝኽእል ዓይነት ኢንስቲትዩት ክሰርሕ ዝፍትን ዘለኹ ተስፋ ንገብር ካብ ውፅኢትዋ ንሪኦ ንኾን ካልእ ውልቃዊ ሕቶ ኣብ ትዊተር ብጣዕሚ ኣክቲቭ ኢኺ ብሕልፊ ኣብዚ ዝካየድ ዘሎ ናይ ኢትዮጵያ ኩናት ኣንጻር ዝኾነ ዓመፅ ጠልጢፍኪ ክትምልስቲ ቁርብ ንዑ ዝደረኸከ ነገራት እንታይ እዩ ክሳዕ ኩሉ ዓይነት ብፓሽን ዝፅሕፈኪ ዘዛርበክስ እንታይ እዩ እንታይ መስለካ ኣነ ብኩናት ወፅያ ነው ከማነይ እሞ እዚ ካልኣይ ኩናት ክሪኦ ከለኹ በቃ ከምዚ መሊሱኒ ናብቲ ኣነ ዝነበርክዎ ግዜ መሊሱኒ እሞ ኣሕዚኑኒ ምክንያቱም ኣብኡ ክንበፅሕ ኢና ኢለስ ኣሓሰብኩ ነይረ ኣብኡ ምክንያቱም ኣነ እንታይ ሓሲበ ቅድሚ ሕጂ ቀስ ኢልና ማለት ቁሩብ ኣብቲ ሰብና እቲ ህዝብና እንዳምሃርና ቀስ ኢልና ስኒ ኣብ ዝበለፃ ዝሓሸ ግዜ ክንኣቱ ኢና ኢለ ነይረ ዝሓስብ እሞ ኣነ እንታይ ክገብር ክእል እየ ነቲ ከምዚ ዝከኣለኒ መጠን ከምቲ ዝበልኩ ኣዲስ ኮደር ወይ ብላክ ኔይ ገለ እንዳገበርኩ ሰብ ክሕግዝ ዝኽእል ኢለ ነይረ ዝሓስብ ግን ኣብ ከምዚ ዓይነት ኩናት እንተኣቲኻ ምንም ክገብር ኣይትክእልን ኢኻ ምንም ነገር there's no progress ኣብ የትም ቦታ ክትኣቱ ኣይትክእልን ኢኻ ሰብ ክመሃር ኣይክእልን እዩ ሰብ ክበልዕ ኣይክእልን እዩ እቲ ኢኮኖሚ ንታሕቲ ይወድቕ እሞ ንዑ ጠጠው ከይበልና ስኒ ኣብ የትም ቦታ ክንኣቱ ኣይንክእልን ኢና እና ሕሳቡ እቲ ብዛዕባ ስደተኛታት ንዛረብ ክንደይ ከም ዝሳቀዩ ገለ በለ ክንደይ ስደተኛታት እዮም ክመፁ ሕጂ እቲኦም ዝኸኣሉ እቲኦም ዘይሞቱ ማለት እዩ ስደተኛታት ዝኾኑ እሞስ ብዛዕባ ስኒ ስቕ ክብል ኣይከኣልኩን ኣይከኣልን እዩ ንዓይ ስኒ ከምዚ ዓይነት ነገር እንዳረኣኹ ስቕ ምባል ስኒ ኣይከኣልን እዩ ንኹላትና መፍትሒ ብላዕሊ ዲ በዓልና ንረኽበሉ ግበረና በዓልና እወ ክብረት ሃበለይ ዶክተር ትምኒት ገብሩ ኣሜን ቴንክ ዩ ይቀነልና ትከታተልዎ ዘለኹም መደብ ቀዳመ ሰንበት ካብ ዋሽንግተን ዲሲ ዝፍኖ ድምፂ ኣሜሪካ እዩ ናብቲ ካልኣይ መደብና ክንሰግር እዚ መደብ ቃለ ምልልስ ምስ ዋና ኣካየዲ ስራሕን መስራትን ኣፍሪካ ወርልድ ፕረስ ሬድሲ ፕረስ ኣቶ ካሳሁን ቸኮል ዝተገብረ ዕላል እዩ ኣሰናዳእ እዚ መደብ እውን ኣብርሃም ተስፋልኡል እዩ ናብኡ ክስክረኩም ክብረት ሃበለይ ካሳሁን ቸኮል መስራትን ዋና ኣካያድን ኣሕተሚ ፕረስ ከምኡውን ኣፍሪካ ወርልድ ፕረስ ቁሩብ ድሕሪ ትምልስ ከብለካ ኣብ 1983
نزي أفريقيا ولد برس كجمر كلها شعوب عيني بزنس هاريخها ويس أكلنا تقاسي كم محتمل أكلنا تقاسي هاريخها 83 نحن جمهورنا سرع شعو أنا بخلطة من قد يخيدني رحالة كم أكتبس مال تنقصاقصاي دقافاي قالسي دقافاي صوراتات أفريقيا خوينة أبزو نزلون أبزو أمريكا نزلون أي civil rights movement active خوينة سرح نيري أزو ناتي volunteerism profession دي كونسي ناتي تقداس النت مسؤوخها بارل تمرتين بعد ماركون أي PhD تمرتين بماركو أبا ثلاثة يونيفرسيتي كم بروفيسور تقوسي لسرح نيري السوغا أب راتجرز يونيفرسيتي أب الكوليجيو دي ميحيكو أب مكسيكو سيتي أب برازيل أب باربيدوس 4 بوتات سرح نيري إز عدلات يوني سب مغفلت هاقرات مغفلت نغن عدل يوني نابزي نابناي محتام زبس حندي ناي قناعات كدايو قناعات مالتكا كالوت هاقرات بزعبا حزبا تاريخا انتاوتين في سب تهاجر تاريخا نيجيرو خالص كايدو زود حجة ونينو نونيران كالي سب كنغرلان دي كونس بعلاتن ينورو أوريئي إذا أنا عاقني الناس نمتعي أفريقيا هنا تاريخنا بعدنا دين نقر دين الزارب دين السحب زو الحطو قبل سيحجر اللي مالتين سلازي تقند علامة نازل مسرح باعي نيرو سلازي بخلتي وقن بتقالسن بتي ناي بحتاوي دليت كا انتاي قبر الزخور كم أفريقيا وسي انتاي خوف فيوز بالحطوات كا يمثلنا نيرو مالتين زاقيت أفريقيا ولد برسن ريت برسن تداوم يرغلتيهم كندا إذا أكل متحب تحتيم الله بتجمع خامنو غلطين زلوا في اللي كنت نقرنا في اللي أنت ما تسألنتني alright مبار حق خزارب سقى حجي كاب 3 شحن على المسحب تحتينا لنا بيبر باك هارد باك محروسي كا زايد أخوون مالتي كومون حجي ديجيتال زبال بمحتمات مستمر كا يخوان دا وصلها قيد على مالتي أفريقيا والبرس مجمع لازم نصرت قوى محبرها ما بشحن تشعت 183 incorporate ويك أزمزقب قوى بحقي محبرها جن أبتي جزيتي مستدلتي زخيد تقامات دي حسب قوى أقاتي من مقابل الغالي سوغا مسحبتها حتمكا صبو جيركا أزرقاجيها نهزبغ تقربك الغاسي أبعداقا من يزقرب لك أبعداقا من يزوسنا من يمزق بلو من يمزنسقو زبل حتو حبل مسيو سلازي أنا بشحن كعت 285 حرقت عامت مالتي تنقل عبيتني أمريكا زرقحت مصحفتي بيت شقات دكانات انبي سلازبلا ناتي distribution campaign خجمر تقدي لمالتي زغا Red Sea Press وRed Sea Distribution إلنايو at the same time كان بس جزيتي دا بس حني وا كمو هبكونا نحن أبزونا ناي Red Sea نبلو زونا هورن في أفريقيا مالتي ناتو قا فلي غير محتام كدليل بالنسبة حتى بفلاي كا بقان قطات ناي هاجراتنا بسوماليا بتغرينيا بأمحارينيا بعربينيا خنحتمولو زي نخيل بغنيات يلن بسبب تدسي Red Sea Press تبل اتمحتم كا مسحيت مالتي أقدر بالكان طالت كاب مجمرة مترتها الله تا أفريقيا ولد بس بتحدوجن أكلنا يتقاسم مخانيو تجوز حكابتي رز أفريقيا ولد بس إذا ما تنبر مجمرة غاز تناك أسي مسحب أكل كتمون زي قالوا عدم زخفت نيرو دحريو بزحت هاجرات أفريقيا نتنا تدحرم ركابن أبدا قالت لكم دزي ويكأسي أنا اسمع ألبس قرب قيرو ذي قيران قيرو جن نحن مجمرة نقر أنا كابتي نبرني حجوت نتناي نتعنت كالستات حاجات عتن مجيجاب هنا بس جزء أبورتيجيز كولونيز تذكرها بعل غيني بيساو بعل موزامبيق بعل أنغولا كومون بساوزن أفريقيا زيمبابوي ساوز أفريقيا بعلا أنصار أبرتايد يكارسان نيران بزن كلهم
ኣካላትካ ርክብ ነይሩኒ ርክብ ዝነበረኒ ከዓ እሳቶም ኢንፎርሜሽን ወይ ከዓ ዜና ወይ ከዓ ናቶም ሓበሬታት ከመይ ጌርካ ዘውፅእ ዝብል ሕቶታት ስለ ዝነበረ ምስኣቶም መሰርሕ ነይረ ዘራኽበና ኒውዮርክ እዩ ነይሩ ኣብ ኒውዮርክ ሰላሳ ዝነበርና እቶም መብዛሕትአን ኣንፀረ ኮሎኒያሊዝም ዝቃልሳ ነበራ ኣብ ኒውዮርክ ስለ ዝነበራ ምስኣተን ርክባት ጌርና ንሰርሕ ነርና ስለዚ ዓብዪ ነገራት ዝወዳእ ዝስራሕክዎ ዝብል በቲ ግዜ እቲ እዚ ፅሑፍ ናይ ቃልሲ ናብ ዓለም ንምዝርጋሕ እዩ ንምሳሌ ንሳውዝ ኣፍሪካ ኣብ ላንደን ኣብ ዘሎ ኦፊሶም እንዳኸድኩ ምስኦም ኮይነ ምስ ሓንቲ ናይ ቸርች ኦርጋናይዜሽን ተሓባቢርና መፅሓፍቲ ካብ 250 ዝኣክል ብዛዕባ ሳውዝ ኣፍሪካ ኣፓርታይድ ዝብል መፅሓፍቲ እንዳሕተምና ንዝርጋሕ ነርና እዚ ዝውንኖ ዝነበርኩ መፅሓፍቲ ኣይኮነን እሳቶም ሰሪሖም ንዓይ ምዕራብ ኣሜሪካ ዘርግሐልና ንሰብ ኣፋልጠልና ከም ዘንብቦ ግበሩ ስለ ዝበሉ ኣብዚ ዘለዋ ከም በዓል ኣሜሪካን ፍሬንድስ ሰርቪስ ኮሚቲ ከም ኮይከርስ ከም ኣሜሪካን ኮሚቲ ኦን ኣፍሪካ ዝበሃል ቀደም ዓብዪ ማሕበር ዝነበረ ምስኣትን እናተሓባበርኩ ኣብዚ ዓዲ ከም ዝርጋሕ ነይረ ዓብዪ ዓወት ረኺብና ኣሎ ዚምባብዌ ነፃ ስጋዕ ትወፅእ ድረስ ንሕና ዝገበርናዮ ናይ ፅሑፋት ምዝርጋሕ ዓብ ነይሩ ብፍላይ ካብዚ ኣንቲ ኣፓርታይድ ሙቭመንት ዓብ ነይሩ ተወፋይነት ነይሩዎ ባህላይ ኣነ ናቱ ወገን ከፍ ኢሉ ማለት እዩ ግን ናዚ ናይ ብሕታይ ኣይኮነን ሓቢርና ንሰርሖ ስራሓት እዩ እቲ ብሕታይ ግን ቅፅል ነይረ ናይ ፓብሊሽንግ ሃውስ የማግዘኝ ነይሩ ማለት እዩ ክሳብ ሕጂ ምስ ኣፍሪቃን ዘርጋሕትን ኣሕተምትን ዘለኩም ናይ ስራሕ ዝምድና ቁርብ ክትብራለይ ትኽእል በቲ ዝረኸብኮ ተመክሮ ድሕሪ ነፃነት ኣፍሪቃውያን ሃገራት ኣብ ጭኮና ዝነበራ ኣብ ግዛት ዝነበራ ከም ኣብነት ንውሰድ ከም ኣንጎላን ሳውዝ ኣፍሪካን ምስኣተን ዘለኒ ምትሕብባር ቀፂሉ እዩ ዓዲ እውን ምስኣተኹ 91 92 ምስኣተን ዝነበረኒ ርክባት ቀፂሉ ዓዲ እንዳመፃ ክሪኣ ምስቶም ኣሕዋትና ምስቶም ብፆትና ክፋለጣ ገይረ ፅሑፋትን ከዓ ኣብ ሃገርና ክንበብ ስዒረ ኣይቲን ብፈተናታት ኩልከይ ተዓወስና መስለኒ መጨረሻ ትዝክሮ ዝኾን ኣብ 2000 ምስ ብፆታይ ተሓባቢርና against all odds ዝብል ኮንፈረንስ ገርና ብዙሓት ብፆትና ኣብ ቃልሲ ዝነበሩ ክመርሕዎን ኣብቲ ዓዲ መፅኦም ከዓ ምስ ህዝብና ብቋንቋታቶም ንክዘራረቡን ጌርና ኢና ማለት እዩ እዚ ከዓ ናይ ብሕታይ ስራሕ ኣይኮነን ምስ ብፆተይ ዝገበርኮ ስራሕ ክተቕስረካ ተበልካ ሕጂ ከም በዓል ዘምህረት ኣመሰሉ ፅቡቅ ፀወታ ተፃዊቶም እዮም ከም በዓል ሸሪፎ ብደገፍ ናቱ ብዙሕ ተንቀሳቀስና ኢና ከም በዓል ኣብዚ እውን ሓደ ፃዕዳ ዓርክና ነይሩ ቻርልስ ካንተልፖ ምሳና ሰሪሐ ስለዚ ከምኡ ጌርና እቲ ቃልሲ ቀፂሉ እዩ እዚ ቃልሲ ዝቐፀለሉ ከዓ ከመይ ጌርና ናይ ኣፍሪካ ቋንቋታት ናተን መሰለን ድምፀን ከም ዝስማዕ ንገብሮ ዝብል ሕቶ እዩ ስለዚ ኣብ ሳውዝ ኣፍሪካ ካብ 1995 ጀሚረ ክንቀሳቀስ ጀሚረ መላለስ ነይረ ኣብ ዚምባብዌ ን8 ዓመት ዝኣክል ተመላሊሰ ኣብኡ ንዘሎ ብፆትና ቤት ማሕተም ንክሓትሙ ሓጊዘ ክሰርሑ ሓጊዘ ስጋዕ 18 ተንቀሳቀሲ ፓብሊሽንግ ሃውስስ ተመስሪተን ኣገን ብሳዕሪ ናይ ተቀባት እዩ ናተይ ከይመስለካ ግን እተሓባብሮም ከመይ ጌርካ ግበር ከመይ ጌርካ ስራሕ እዚ ኩሉ ሰሪሕና ማለት እዩ ስለዚ እቲ ቃልሲ ስጋ ሕጂ እውን ይቕፅል እዩ ዘሎ ሕጂ ኣብ ኬፕ ታውን ንእሽተይ ቤት ፅሕፈት ኣለና ብዙሕ ክትፍክረሉ ወይ ክትዛረበሉ ዝከኣል ኣይኮነን ግን ብዓቕሙ ስርሑ ይሰርሕ ኣሎ ከምኡ እውን ኣብቲ ጎራብቲ ዘለዋ ብፆትና ብናታይ ብፍላይ ብናይ ኣፍሪካ ቋንቋታት ዝፅሕፍዎ መፅሓፍቲ ኣብዚ ከመይ ጌርካ ተዝርግሖ ብዝብል ሕቶ ንሰርሕ ኣለና ስለዚ እቲ ዝምድና ይቀፂሉ እዩ እቶም ዝምድና ዘለካ ካብ ተራ ተቃለስቲ ስጋዕ ፕሬዚደንት ዝበፅሑ ብፆትና ኣለዉ ኦፍኮርስ ኣብ ፖለቲካ ምስኣተኻ ኣረኣያኻን ኣሰራርሓኻን ይልወጥ ስለዚ ኣነ ብዙሕ ተማሂረሉ ክብል ክእል እየ ምሳና ዝቃለሱ ዝነበሩ ሕጂ ንምሳሌ መራሒ ናይ ሳውዝ ኣፍሪካ
حالته مقالسنا ينيرو أبتي ناي تريد يونين أكتيفست كوينو تا تريد يونين كا بابلشن سريحة أنا مكالوت انتحادرنا صحفاتها خمسرح نبرنا مزدي بريزيدنت حجز الله نسرح نيرنا رمفوزة ما بوصا بالوا أجل السو بناتو نفعاتو بناتو خالي بحد وجن هابتيمو بخالي وجن ببوليتيكات عويتو حجي حلمون حسابون أبكالي قدايتي زلو معناته قلت لك نشيء كات تنقص كالي لها بقلبك نفس حتى كاد الإزلوسي بس جات ورات تعبت سريكها هو أنا أبتي أنت أقول مثلا على أجن سؤال السؤال وعلى كابتن مدة تحدى الجروبات ينقوين يرو قالوا كات كل راس اللي عبيتي تعبتي مسؤول سرح كام خاسروا زحتمون بعد تسرحكم بزحت إنا سرحنا كنت أقصد ذلك حدا ناي استمر مراحل نبرة ناي كالسخاء مراحل نبرة أفزع أركناز نبرة هوزي راموس هورتا ناي نوبل برايس ناي بيسون بسعره مسؤول سرحنا مسحبتو احتمنا نعلم زرقحنا ناتو هو التاريخ حمز بلد جيرنا قال أي أب زمبابوي زنبور حواسنا حتى 4 زخونو ناي كالسي حاوتات معالتو مسحبتون كم زرقح جيرنا مالتي كم صحاب كم زحتم جيرنا هنا بناي كالسي جزيه أب بفلايك أب ساوث أفريكان أب غيني بيساون نزنبورو درستي أب أنغولا نزنبورو درستي كاب بورتوغيز ناب إنجليزية عند ترجمنا مسحبتهم كم زرقح كنا يا مالتي نايلوم مدبنا أبز زازمنا لنا ندكتور تمنيت قبرون أتو كاسون شوكولن أقايش دمز أمريكا مخانوم نمسكن ناب تشاينا ما خنسجر تشاينا سلكا ويكعا سبرا مربب حبريتا كابزا كايدا هاجرات قداميتي تتقاسيت هاجر مخانا أمريكان كالوت هاجراتن يقلص اللوا تشاينا أبز قرب عمتات تابع الاستراتيجيكا وعلاماتات سايبرا ومتقعتات كم زواهادت كيلاتات تقيسهم يوم ميشيل كوين زدالو تو ريبورتولو تول دولد جابريل ቫላክሲቲ ዝተባሃለ ካምፓኒ ኩሉ ግዜ ዓማዊሉ ዝኾኑ ትካላት ምክልኻልን ፋይናንሳውን ሳይበራዊ መጥቃዕቲ ከጋጥሞም ከሎ ናይ ምክትታል ስራሕ የካይድ ፕሬዚደንቱ ስቲቨን ኣዳይር ዝሓለፈ ጥሪ ሓደ ዘይልሙዝ ዝኾነ ናይ ዳታ ምስግጋር ከም ዝተዓዘበ ይገልጽ ካብ ዓማዊልና ዝኾነ ትካላት ግዙፍ ዝኾነ ዳታ ወይ ሓበሬታ ገዲፉና ክኸይድ ምስ ረኣና ሰንቢድና ኢና ይብል ንሱም ድሕሪኡ እቲ ጉዳይ መንግስታትን ኣብያተ ንግድን ዝጥቀሙሉ ማይክሮሶፍት ኤክስቼንጅ ዝተባሃለ ናይ ኢሜይል ሰርቨር ዝተጠቕዐ ምዃኑ ተፈልጠ ምምሕዳር ባይደንን መሻርክትን እቲ መጥቃዕቲ ካብ መንግስታዊ ስልኳ ቻይና እዩ ኢሎም ነይሮም ቻይና ብወገና ኣብ መጥቃዕቲ ስልኳ ማይክሮሶፍት ኢድ የብለይን ክትብል ኣፍሊጣ ስቴፈን ኣዳይር ግን ኣቐዲሙ ዝነበረ ኣሰርን ባህርን ኮድ ከም ዘርእዮ እንተኮይኑ እቲ ስልኳ ናብ ቻይና እዩ ዝወስደና ይብል ዓብዪ ኦፕሬሽን እዩ ግን እንታይ እዮም ክወስዱ ደልዮም ግልፂ ኣይኮነናን ይብል ኣስዒቦም ኣብ ሩስያ ዝመደበሮም ሃከራት ንገለ ዓበይቲ ሳይበራዊ መጥቃዕቲ ትካላት ዩናይትድ ስቴትስ ተሓተት እኳ እንተኾኑ ዝያዳ ሳይበራዊ መጥቃዕቲ ተካየድ ግን ቤይጂንግ እያ ኣብ ሃገራት እስያን ካልኦት ሃገራት ዓለምን ኩሉ ዓይነት ማሕበራዊ ኢኮኖሚያውን ፖለቲካውን ስለያን ተካይድ ዘላ ይብሉ ተዓዘብቲ ባይደንን መራሒ ቻይና ዚምፒንግን ኣብ ዝሓለፈ ቀረባ ዘካየድዎ ናይ ማንዛ ኣኼባ ሕድሕዳዊ መጥቃዕትታት ሳይበር ብኸመይ ክንክዩ ከም ዝኽእሉ ተዛትዮም ነይሮም ብምልላይ ምሳኹም ዝጸናሕክዎ ሳራ ፍሳሐየ ኣብ ናይ ጽባሕ መደብና ክሳብ ንራኸብ ብሮክለይቲ لوم سنبت 19 حدار 2014 ويدما 28 حدار 2021 يو صرف سايب من اللاي مسخم كمسي أبناي لومي سنبت مدبنا كابت مال زقاصله قال مطيق نغداي عبيت كوبانياتات مراخبتات زطمتيو كلونا اتخال اي مدبنا خا
ምስ መስራትን ኣካይዲ ስራሕን ኣሕታም ትካል ኣፍሪካ ወርልድ ፕሬስ ሬድ ሲ ፕሬስ ኣቶ ካሳሁን ቸኮል ዝተገብረ ዕላልዩ